ንስኻትከን ብሓበር ንሕና እወ ኣነ ንስኻትኩም ንስኻትከን ብሓበር ንሕና መላዝትን ኣሕዋትና ንኣሕዋትና ኣሕዋትና የለን ዝፈልና ኣሕዋትና ብእውነት ሕዳትና ከይትእዘምት ሕሰና ኸይገልበት ስለ ፍቕሪ ንዛተ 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 ትሪ ነበረት ከይትበሃል ፍቕሪ እታ ፍቕሪ ጨጭሕ ፍቕሪ እታ ሓላል ንሳ ሓላል የለኹን ከይትብለና ከይትስወር ጀሪሳ መሰረት ሓድነትና ፍቕሪ እያ ተንሰ ፈልፈል ዓይን ማያ ናይ ትንትናይ ገዳመት ብድበት ከይትጥበት ተራና ንፃወት ኣይ ንሰዮ ተዓወት ዓበንኦስ ኢድንጓንትን ኮይና ኣዋጅ ፍቕርና ኣዎች ዕድልታ ክጎስ ዕደልየና ሽግርና ዘሰስን ወጊድ ንበለታ ባዕልና ሽግርና ዘሰስን እንስ ወጊድ ንበለታ ባዕልና ኤሪትራዊ መልሰሃባ ሕተይንካ ሩባ ምስጋ ስደት እዩ መርታ ሽግርካ ኣብቲ ዘበን ትኸበሎ ንስኻትኒካ ንስቕና ልግንፍታሕ ትተሕየኹን ወዳግልካ ኣብ ታሪኽካ ሓቅን ፍቕርን ኣልበሓል
ሰዓት አርስደት ከጊዜካ ቀይርታቀና ፍታህለ ትሰማዓስ ለመስደት ማድጓና ፍታህይኮነን ከመይለፈውን ስደት ምርቻና ወድመርየት መልሰሃባ ተይካ ስደትዩም መተሽግርካ አትዘበን ተኸበለር ስኻድኒንካ ርስቅና ልብምፍታሕ ተተሕየቁን መዳጉልካ ኣብ ታሪኽካ ሓቅን ፍቕርን ኣትባሓልዮት ካብ ስኻድካ ኸይረ ገፌት ዕድፍ ሰዑት ኣርስደት ከጊዝካ ቀይርተቐና ኮነን ደግመ ስደት ከተዓዚኩ ናመዒና ፍታሕ ምድለ ከመይልፈውን ንስደት ምርቻና ኣብትን ኣብትን ሓደ ነኹን ኣሕዋት ሽግርና ንድፈልት ብዘይ ስምረት ብዘይ ሓድነት የለን ዕብት